በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ልዑል ቅዱስ እግዚአብሔር አምላኽና ስሙ ንዘለዓለም ይኽበር ይመስገን። ፍትህዎሙ ወአምጽእዎሙ ሊተ ናይ ማቴዎስ ወንጌል ምዕራፍ 21 ቁፅሪ 3 ለማዓንቲ እዛ ዓብ ጾም ጎይታናን አምላኽናን መድሓኒናን ኢየሱስ ክርስቶስ ባዕሉ ዝጾሞ ጾም ካብ ንጅምሮ ሻሙናይ ሰንበት ኮይኑሎ። እዚ ሰንበት እዚ አቦና ቅዱስ ያሬድ ከም ዝነገረና ሆሳእና ኢሉ ሰይምዎሎ። ስድራ እግዚአብሔር ሆሳእና ማለት ኦ እግዚአብሔር ንልምነካ ኣለና እሞ አድሕነና ማለት ይትርጉሙ። ጎይታናን አምላኽናን መድሓኒናን ኢየሱስ ክርስቶስ በዚ ዕለት እዚ ንንጹሃት ደቀ መዛሙርቱ ሒዙ ናብ ኢየሩሳሌም ካብ ደብረ ዘይት ተበጊሱ ናብታ ናይ ሰላም ከተማ ትበሃል ኢየሩሳሌም ከይዱ። ጎይታ ካብ ደብረ ዘይት ተበጊሱ 14 ኪሎ ሜትር ብእግሩ ተጓዒዙ ንኢየሩሳሌም ንኽበጽሕ 2 ኪሎ ሜትር ምስ ተረፎ ካብ ደቀ መዛሙርቱ 2 ናብ ቅድሜኹም ናብ ዘላ ዓዲ ኪዱ ልልኢኽዎም ሁሩ ሃገረ ዘቅድሜኩም ኢሉ ካብ ደቀ መዛሙርቱ 2 ልኢኹ። ኣብ ቅድሜኹም ናብ ዘላ ዓዲ ኪዱ። ኣብኡ ከዓ ቤተፋጌ ኣብ ትበሃል ቦታ ኣድጊ ምስ ዒልኣ ዝተኣስረት ክትረኽቡ ኢኹም ኢልዎም። ቤተፋጌ ማለት ቀራና መንገዲ ማለት እዩ። በቲ ካልእ ትርጉሙ እውን ናይ በለስ ስፍራ ይበሃል እዩ። ደቀ መዛሙርቱ ከምቲ ጎይታናን አምላኽናን መድሓኒናን ኢየሱስ ክርስቶስ ዝለኣኾም ናብ ቤተፋጌ ከይዶም ኣድጊ ምስ ዒልኣ ዝተኣሰረት ረኺቦም። ክርስቶስ ንደቀ መዛሙርቱ ክልእኮም ከሎ ነታ ኣድጊ ፈቲሕኩም ኣምጽኡ ለይ ምስ ጓላ ኢልዎም። ገለ ሰባት ንምንታይ ደልይኹማ ኢሉ እንድሕር ዳ ሓቲቶምኹም ከዓ ጎይታ ይደልያ ኣሎ በልዎ እሞ ብኡ ንብኡ ክሰድኹም እዮም ኢሉ ንደቀ መዛሙርቶም ምልክት እዩ ሰዲድዎም። ደቀ መዛሙርቱ ኣብ ቤተፋጌ ከይዶም ነታ ኣድጊ ምስ ዒልኣ ምስ ረኸብዋ ፈቲሖም ከምጽዋ ከለዉ ዋናታት ናይታ ኣድጊ ሉቃስ ወንጌል ምዕራፍ 19 ንሰምዖ ከም ዝነበርና ኣብ ቅዳሴ እንታይ ኢልኩም መን ትፈትሕዎን ኣለኹም ኢሎም ሓቲቶሞም። ጎይታ ይደልየና ኣሎ ምስ በልዎም ግን ብኡ ንብኦም ሰዲዶሞም። ደቀ መዛሙርቱ ነታ ኣድጊ ምስ ጓላ ሒዞማ ናብ ጎይታናን አምላኽናን መድሓኒናን ኢየሱስ ክርስቶስ ምስ ከዱ ጎይታናን አምላኽናን መድሓኒናን ኢየሱስ ክርስቶስ ኣብታ ኣድጊ ተወጢሑ። ደቀ መዛሙርቱ ሐዋርያት ኣብታ ኣድጊ ክዳውንቶም አንጺፎምሉ 2 ኪሎ ሜትር ወይ 2 ምዕራፍ ዝኣክል ከዓ ናብ ኢየሩሳሌም ኣብታ ኣድጊ ተወጢሑ ኣትዩ። ኣብ ኢየሩሳሌም ምስ ኣተወ ከዓ ደቀ መዛሙርቱ በቲ ዝርእይዎ ዝነበሩ ክብሪ ተደኒቖም ደድሕሪኡ ዝኸዱ ዝነበሩ ህዝብን ቀቅድሚኡ ዝኸዱ ዝነበሩ ህዝብን ከዓ ኩሎም ሆሳእና ንወዲ ዳዊት እቲ ብስም እግዚአብሔር ዝመጽእ ብሩኽ ሆሳእና ኣብ ኣርያም እንዳበሉ ብዕልልታ ንእግዚአብሔር ምምስጋን ጀሚሮም። ስድራ እግዚአብሔር ጎይታናን አምላኽናን መድሓኒናን ኢየሱስ ክርስቶስ ኣብ ኣድጊ ተወጢሑ ናብ ኢየሩሳሌም ዝኣተወሉ ምስጢር ካልእ እንስሳ ኣይመረፀን። ስድራ እግዚአብሔር ኣድጊ ተሰቂልካ ኣይህደንን። ኣድጊ ተሰቂልካ እውን ካብ ክፉእ ነገር ከተምልጥ ኣይትኽእልን ኢኻ። ክርስቶስ ንኣይሁዳውያን ንፈሪሳውያን ካብ ኣብ ኣድጊ ተሰቂልካ ክትሃድም ከም ዘይትኽእል ኣነ እግዚአብሔር ኣምላኽኩም ከዓ ብንጹህ ልቢ ብቕኑዕ መንፈስ ኮይንኩም እንድሕር ዳ ደልይኹምኒ ብቐሊል ክትረኽቡን ኢኹም ኣብ ማእከልኩም እንህለኹ ንኽብል ኣብ ኣድጊ ተሰቂሉ ኢየሩሳሌም ኣትዩ።
በተኻል ክርስቶስ ኣብ ኣድጊ ተሰቂሉ ዝኣተወሉ እታ ዓባይ ኣድጊ ናይ እስራኤላውያን ዘስጋ ምሳሌ እያ ንምንታይ ኣድጊ ጽዕነት ዝለመደት ልዝብቲ እንስሳ እያ እስራኤላውያን ከዓ ብሕጊ ዝምርሑ እግዚአብሔር አምላክ ንኣቦታቶም ሕጊ ዝሃቦም ስለዝኾኑ ብሕጊ ዝምርሑ ህዝቢ ከም ምዃኖም መጠን ነታ ዓባይ ኣድጊ ቅዱስ ወንጌል በእስራኤላውያን መስይልዋ ኣሎ ነታ ንእሽቶ ኣድጊ ከዓ በኣሂዛብ መስይልዋ ኣሎ ምክንያቱ ንእሽቶ ኣድጊ ጽዕነት ኣይለመደትን ጽዕነት ኣይትፈልጥን እያ ስለዚ ኣሂዛብ ከዓ ሕግን ስርዓትን ዝምርሕሉ ምስ እግዚአብሔር ዝኽዱሉ ዝኾነ ይኹን መንገዲ ስለዘይነበሮም በኣሂዛብ ተመስይላላ ተኣድጊ እሱ ጥራሕ ኣይኮነን ግን ስድራ እግዚአብሔር ጎይታናን አምላኽናን መድኃኒናን ኢየሱስ ክርስቶስ ናብ ኢየሩሳሌም ከኣቱ ከሎ ኣብ ኣድጊ ተጻዒኑ ኣድጊ ንሱ ጥራሕ ኣይኮነትን ኢሳይያስ ኣብ ትንቢቱ ኣብ ትንቢተ ኢሳይያስ ምዕራፍ 1 ቁጽር 3 ብዕራይ ዋንኡ ኣድጊ ከዓ ዝበልዓሉ ስፍራ ይፈልጥ ኢሉ ኣድጊ ኣብ መጽሓፍ ቅዱስ ጽቡቕ ምስላ ዘለዋ ጽቡቕ ምስክርናት ዘለዋ እዩ ነገር ግን ንምንታይ እዩ በኣድጊ ኣትዩ እንተልና ናይ ነቢያት ትንቢት ንኽፍጸም እዩ ነቢይ እግዚአብሔር ቅዱስ ዘካርያስ ኣብ ትንቢተ ዘካርያስ ምዕራፍ 9 ቁጽሪ 9 እነሆ ኢሉ እነሆ እቲ ንጉስኪ ለዋህ ኣብ ኣድግን ኣብ ገልገል ኣድግን ተወጢሑ ናባኺ ይመጽእ ኣሎ በልዋ ኢሉ ተነቢ ነይሩ ንመን እዩ ዝንበ ዘሎ ንእስራኤላውያን እዩ እነሆ ንጉስኪ ለዋህ ኣብ ኣድግን ኣብ ገልገል ኣድግን ተወጢሑ ናባኺ ይመጽእ ኣሎ በልዋ ኢሉ ተነቢ ነይሩ ስለዚ ጎይታናን መድኃኒናን ኢየሱስ ክርስቶስ ትንቢት ነቢያት ንኽፍጽም ኣብ ኣድጊ ተወጢሑ ናብ ኢየሩሳሌም ኣትዩ ካልእ እውን ግን ኣለዎ ስድራ እግዚአብሔር ቀደም ዘመን ነገስታት ነቢያት ነገስታት ክነግሱ ከለው በኣድጊ ተወጢሖም እዮም ዝኸዱ ነይሮም ነቢያት እውን ናይ እግዚአብሔር ነቢያት ናይ እግዚአብሔር ህዝቢ ክረኣይዎም ከለው ክፉእ ዘመን ድሕር ደኣ ኮይኑ ነቲ ህዝቢ ከመልክትዎን ድሕር ኮይኖም ኣብ ፈረስ ተጻዒኖም ዋልታ ወይ ሴፍ ሒዞም ንህዝቢ ይረኣይዎ እንታይ ማለት እዩ ንሱ ሕማቕ ዘመን እዩ ናይ ሓጢያት ዘመን ትገብሩ ተሕልፉ ኣለኹም ካብ እግዚአብሔር ተፈልይኹ ኣለኹም ይብሎም ነይሮም እንድሕር ደኣ ሰላም ዘመን እንተኮይኑ እቲ ህዝቢ ምስ እግዚአብሔር በሰላም ይነብር ተሃሉ ኢኻ ጨራ ሒዞም ኣብ ኣድጊ ተወጢሖም ኣብቲ ከተማ ይመላለሱ ኣድጊ ኣብ መጽሓፍ ቅዱስ ብናይ መጽሓፍ ቅዱስ ትምህርቲ ኣብ ጽቡቕ ስፍራ ጥራይና ንረኽባ ጎይታናን አምላኽናን መድኃኒናን ኢየሱስ ክርስቶስ ኣብ ዝተወልደሉ ግዜ እውን ኣብ መብልዕ ማል እንስሳታት በሃፎም ከም ዘመቕዎ ትፈልጡ ኢኹም ኣስተማወቅዎ እስትንፋሳ ኣድጊ ወላሂም እዩ ዝብል ኣብ ልደቱ ክርስቶስ ናይ ኣድግን ናይ ከብትን እስትንፋስ ዓሚቖሞ እዮም ናይ ቤተ ክርስቲያን ሊቃውንቲ ከም ዝነግሩና ጎይታናን አምላኽናን መድኃኒናን ኢየሱስ ክርስቶስ ምስ ኣዲኡ ምስ ቅድስቲ ድንግል ማርያም ናብ ግብፂ ክስደድ ከሎ ኣብ ኣድጊ ተወጢሑ ምስ ቅድስቲ ኣዲኡ ተሰዲዱ ስድራ እግዚአብሔር ስለዚ እዚ ኩሉ ትንቢት ንኽፍጽም ጎይታ በኣድጊ ናብ ኢየሩሳሌም ኣትዩ ልዕሊ ኩሉ ግን ንእስራኤላውያን ክብሩ ይገልጾሎም ኣሎ ወንጌል ይሰብከሎም ኣሎ ልክዕ ከምቲ ሐዋርያው ቅዱስ ሉቃስ ዝበሎ ኢየሩሳሌም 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 ልክዕ ከምቲ ደርሆ ንጨቃውታ ኣኽናፋ ዘርጊሓ ክትሓቁፍ ከም ትደሊ ኣነ ከዓ ንደቅኺ ክሓቁፎም ክንደይ ዘይደለኹ ነገር ግን ኣይደለኽን ሎሚ ሰላምክ ነይሩ ንሰላምክ ግን ኣይፈለጥክዮን ከም ዝበለ ሉቃስ እስራኤላውያን ነቲ ናይ ሰላም ንጉስ ኣይፈለጥዎን ንኣምላኾም ኣይፈለጥዎን ነቲ ንዓታቶም ንምድሓኖም ኢሉ ዝመፀ ንኩላትና ምድሓን ኢሉ ዝመፀ ኣይፈለጥዎን ስድራ እግዚአብሔር በአንጻሩ ፈሪሳውያን በቲ ዝርእይዎ ዝነበሩ ምስጋና በቲ ናይ ህፃናት ዝማሬ ዝምርዎ ዝነበሩ ህፃናት ዝረኣኹሞ ናይ እስራኤላውያን ህፃናት ዝዘመርዎ መዝሙር እዩ እዚ ኩሉ ሓጎስ ኣብ ኢየሩሳሌም ክርስቶስ ሎሚ በኣድጊ ተወጢሑ ከኣቱ ከሎ ብመዝሙር ብምስጋና ደስ ዘይበሎም ሕብረተሰብ ወገን ግን ነይሮም እዮም መን እዮም ንሳቶም ፈሪሳውያን እንታይ እዮም ፈሪሳውያን መምሃራን ሕጊ እዮም ኣብ ወንበር ሙሴ ዝተቐመጡ እዮም ካብኦም ዝኸብር ካልእ ሰብ ክርእዩ ዘይደልዮም መጻሕፍቲ ዝትርጉሙ እዮም ንናይ መጻሕፍቲ ሕጊ ካብ ምፍላጥ ሓሊፎም ከም ጥቕሲ ገይሮም ኣብ ክዳውንቶም ለጢፎሞ ዝኸድዮም ነገር ግን ክርስቶስ ከም ዝበሎ መምሃራን ሕግን ፈሪሳውያንን ኣብ ወንበር ሙሴ ተቐሚጦም ኣለዉ ነገር ግን ይብሉ ደኣ እምበር ስለ ዘይገብሩ
ዝገብርዎ ነገር ንስኻትኩም ኣይትግበርዎ ዝብልኹም ግን ግበሩ ኢሉ ክርስቶስ ፈሪሳውያን ደስ ኣይብሎምን እንታይ ኢሎሞ ንደቀ መዛሙርትኻ ነዞም ቆልዑትን ስቕ ኣብሎም ኢሎሞ ዋላ እኮ ኣነ ስቕ እንተበልክዎም ትንቢት ኣይሰማዕኩምን ዲኹም ዳዊት ደቅና ክዝምርዎ ፀንሑ ርኢኹሞ እምኣፈ ደቂቁ ህፃናት ኣስተዳሎከ ስብሃተ ካብ ኣፍ ናእሽቱ ዝፀቡ ህፃናት ምስጋና ንገዛእ ርእስኻ ኣዳሎኻ ዝብል ትንቢት ኣሎ ዋላ ነዞም ህፃናት ዋላ ንደቂ መዛሙርተይ ስቕ እንተበልክዎም እዞም ትርእይዎም ዘለኹም ብኡዛነ እማን እኳ ኣፋ ውፅኦም ኣንደበታ ውፅኦም ከመስግንኦም ይብሎም ስለዚ ስድራ እግዚአብሔር ጎይታናን ኣምላኽናን መድሓኒናን ኢየሱስ ክርስቶስ በዚ ዕለት እዚ ናብ ኢየሩሳሌም ብዓቢ ክብሪ ዝኣተወሉ ሰላም ንኽእውጅ ንምንታይ ፈቲሕኩም ኣምፅኡ ለይልዎም ኣብ መወዳእታ እትፍትሑሉ ግዜ ቀሪቡ እዩ ክብል ካብ ሓጢአት እትፍትሑሉ ግዜ ናይ ዲያብሎስ መንግስቲ ዝፈርሰሉ ግዜ ካብ ናይ ዲያብሎስ ማእሰርቲ ናፃ ትወፅሉ ግዜ ቀሪቡ እዩ ንኽብሎም ንደቀ መዛሙርቱ ፈቲሕኩም ኣምፅኡ ለይ ፈቲሖም ከምፅሉ ከለው ነታ ብሕጊ ትምራሕ ዓድግን ነታ ንእሽቶ ስርዓት ዘይብላን የመምፅኦምሉ ንህዝብን ንኣሂዛብን ንኩሎም ሓራ ንኽገብር ንኸውፅእ ካብ ናይ ዲያብሎስ መግዛእቲ ናፃ ንኽገብር ቀሪቡ ግዜ ንኽብሎም ፈቲሕኩም ኣምፅኡ ለይ ኢልዎም ስለዚ ስራ እግዚአብሔር ከምዚ ኣብዛ ዓቢ በዓል ሎማዓንቲ ብዛዕባ ዕለት ነብፅሓና እግዚአብሔር ኣምላኽና ክብርን ምስጋናን ይብፅሓዮ ወስብሐት ለእግዚአብሔር